ኣብዚ ሕጂ እዋን እዞም ምልክታት ማለት ስሉስ ኩርናዕ ሓደ ዓይኒ ካልእ ዝተፈላለዩ ናይ ኢድ ምልክትን ዘርእዩ ናይ ዓለምና ጸለውቲ ሰባት ኢሉሚናንቲ እዮም ነብሶም ንሸይጣናዊ ወፍዮም ብሸይጣንም ዝምርሑ ዝተባሃሎም እዮም ዝገብሩ ኢና ንብል ሃብትን ተፈላጥነትን ንኽረኽቡ ህይወቶም ዝሰጥሉ ናይ ሸይጣን ማሕበር ምዃኑ እምበር ካብኡ ወጻኢ ኢሉሚናንት እንታይ ምዃኑ ዘይንፈልጦ ብዙሓት ኢና ወጋዓው እኳ እንተዘይኮነ ናይቲ ምስጢራዊ ማሕበር ኣባላት ውሑዳት ኣይኮኑን ናይ ዓለምና ጸለውቲ ሰባት ሪሃና ቢዮንሰ ጄይዚ ባራክ ኦባማ ካልኦት ሓያላት ትካላትን ፍሉጣት ሰባትን ኩሎም ኣካልቲ ናይቲ ማሕበር ምዃኖም በዘርእይዎ ምልክታት ክግመት ይከኣል እንተኾነ ግን እዚ እውን መረጋገፂ የብሉን ብዙሓት ሃብታማት ንዑ ከመስግኑ ይረኣዩ ብዙሓት ውሁባት ኣርማት ማሕበር ኣብ ነፍሶም ይጽሕፉ ካብቲ ማሕበር ክወፁ ምስ ዝደልዩ ወይ ተቃውሞም ዘርእዩ ክሳብ ናይ ሞት መቕጻዕቲ ይወርዶም ንምዃኑ እዚ ምስጢራዊ ዝኾነ ማሕበር ኢሉሚናንት እንታይ እዩ ዝሰርሕ መን መስራቲኡ ናይ ወሓቂኸ ኣሎ ድዩ ዝብልን ኣብ ናይ ሎም መደብና ክርኢና ክሳብ መወዳእታ ምሳይ ጽንሑ ሓድሽ እንትረኸምኩም ሳብስክራይብ ሌትስ ጎ is built upon the self. For a long time I've been hearing about secret societies. Some people claim they are harmful organizations. ኣብ ዓመተ 1776 ዓለም ዓሚቕ ለውጢ ትገብር ነበረት ኣሜሪካ ኣብ መወዳእታ መድረኽ ሰውራ ኩናት ስለ ዝነበረት ኣዋጅ ናጽነት ኣብ ምፍርራም ተጸሚዳ ነበረት ኣብ ባቫርያ ጀርመን ግን ድምፂ ኣልቦ ኩናት ይካየድ ነበረ ካቶሊካዊት ቤተክርስትያን ልክዕ ከምቶም ኣብቲ እዋን ዝነበሩ ብዙሓት ካልኦት ኣህዛብ ንኹሉ ጉዳያት እታ ሃገር ትመርሕ ነይራ ብባህላውን ፍጥረታውን ክብርታት ትመርሖ ነበረት ይኹን እምበር እዚ ዓመታት እዚ ሳይንሳዊ ሰውራ ስለ ዝነበረ ወይ ድማ ናይ ፍልጠት ዘመን ተባሂሉ ይጽዋዕ ብምንባሩ ተመራመርቲ ስነ ፍልጠት ኣእምሮ ኣምላኽ ክርድእዎ ተስፋ ብምግባር ነቲ ተፈጥራዊ ዓለም ክርድእዎ ይጽዕሩ ነበሩ ቤተክርስትያን ሳይንሳዊ ሓሳባትን ኣብ ሓደ ስፍሕ ዝበለ ካቶሊካዊ ትርኻ ከተእትዎ ተስፋ ስለ ዝነበራ ሳይንስን ሃይማኖትን ብዕምቀት ተሓዋዊሶም ነበሩ was completely fascinated by the idea of secret societies, Western secret societies. ኣዳም ዋሽንግተን ዝተባህለ ፕሮፌሰር ሕግን ፍልጠትን ናጻ ተሓሳስባን ኣለን ዝብል ዝነበረ ንፍጹም ቁጽጻር ቤተክርስትያን ዝቃወም ኣብ ትሕዝቶ ትምህርቲ ብዛዕባ ጸወታዊ ማዕርነት ዝብል ኣረኣያ ዝነበሮን በመሰረትናቱ ጋላልጻ ደቂ ኣንስትዮ ተማሂረን ከም ማዕርኽ ረኣያ ኣለወን ድሌታትን ሓጎስን ወዲሰብ ብፍልጠትን መርትዖን ዝተሓገዘ ምኽንያታዊ ዝኾነ ኮታስ ነዚ ብዝሕጂ እዋን ነብሮ ዘለና ዘመናዊ ነባብራ ዘማእዘነ ነይሩ ከምዚ ዝኣመሰለ ነቐፌታታት ኣብ ልዕሊ ቤተክርስትያን ምድማት ሰፊሕ ግጭትን ኣስዒቡ ነይሩ እዩ ዋሽንግተን ድማ ህዝቢ ብእኩብ እንተዳወፅዩ ርትዓዊ ናጻ ተሓሳስባን ክቃወሙ ምዃኖም ቀልጢፉ ተረድአ ስለዚሁ ኸኣ ኣብቲ እዋን ወዲ 28 ዓመት ዝነበረ ፕሮፌሰር ዋሽንግተን ዝመራሒኦም ብሓደ ጉንበት 1776 ምሸት እቶም ናይ መጀመርያ ኢሉሚናንት ተረኺቦም ነቲ ስርዓት ኣብ ጥቓ ኢንጎልስታድ ኣብ ዝርከብ ጫካ መስሪቶሞ ብብርሃን ሽግ ተሓቢኦም 5 ሰብኡት ነበሩ ነቲ ስርዓት ከም መሓድር ዝነበሩ ሕግታት ኣቆሙ ኣብቲ ሰንሰለታዊ ሃይማኖት ዝፍትሖምን እኩብ ነጻ ተሓሳስባን ዘለዎም ሰባት ንምፍጣር ንዓለም ምስጢራዊ ማሕበር መስረቱ ዕላማታት ምስራት ናይቲ ማሕበር ኣጉል እምነት ምፍጣርን ድብዘዝነትን ሃይማኖታዊ ጽልዋ ኣብ ህዝባውን ህይወታውን መንግስትን ስልጣንን ብዘይግቡእ ምጥቃምን ምቋምን ነይሩ ብተወሳኺ እውን ኢሉሚናንት ብቐጥታ ናይ ሃይማኖት ንምምካት ኣብ ክንድኡ ረትዓዊ ረኣያ ናይ ፕሮፌሰር ዋሽንግተን ንምዕባይ ከምኡውን ኣብ ሕብረተሰብ ማዕርነትን ናጽነትን ኣተሓሳስባን ንምድንፋዕ ተባሂሉ ብፕሮፌሰር እንዳተመርሐ ብሓደ ጉንበት 1776 ተመስረተ There are all sorts of secret societies. There are political ones, there are criminal ones, and indeed there are occult ones. ነዊሕ ከይጸንሐ ኣብቲ ሕብረተሰብን መላእ ኤውሮጳን ዓበየ ብፍላይ ሓደ ፍሉጥ ጀርመናዊ ዲፕሎማት ኣብዚ ስራሕ ምስ ተጸምደ ካብቲ ፕሮፌሰር ዋይሻፕት ሩይ ምትባዕ ዝረኸበሉ ትካል ፍሪሜሶን ክምልመል ጀመረ ኣብዚ እዋን ዝደለይዎ ዘበለ ከእትው ጀመሩ ምሁራን ሰበስልጣን ፍሉጣት ሰባትን ካልእ ንዖም ዘገድስ እንተደኣ ኮይኑ ናብዚ ማሕበር ከኣቱ ዕድመ ይግበረሉ እንተኣብዩ ኸኣ ክሳብ ናይ ሞት ዕጫ ክበጽሖ ጀመረ
ድሕሪ ቁሩብ ዓመታት ከምዚ ዝበለ ዓቢ ሕብረተሰብ ብመንግስቲ ክፍለጥ ጀመረ ስርበት ተኻውር ረኣያ ዋሻፕት ድማ ኣብ ዩኒቨርሲቲ ኢንጎልስታድ ክእለ ብ1784 ኩለን ዘይሕጋውያን ማሕበራት ክእገዳን ምኽንያት ኮነ ብድሕሪኡ ኢሉሚናንት ጨንፈር ናይቲ ዘይሕጋዊ መደብ ፍሪማሶን ኮይኑ ተኣውጁ 1785 ተኣጊዱ ዋሻፕተን ድሕሪ ቁሩብ ግዜ ካብ ባቫርያ ሃዲሙ ብካር ቴዎዶር ገዛኣ ባቫርያ በመስርሕ መንግስቲ ኣባላት ኢሉሚናንቲ ክደልን ክኸስስን ጀመረ ብ1787 ድማ ኣባል ናይቲ ማሕበር ዝኾነ ብሞት ክቕጻዕ ጀመረ ብውሽጣውሽቲ ተቃውሞ ህዝብን ዘይምትእማንን ኣብቲ ትእዛዝ ዝተሃሴ ዝኣዋጅ ነቲ ምስጢራዊ ውዳበ ናይ መወዳእታ ጽፍዒት ተባሂሉ ይጽዋዕ ነይሩ መስራት ናይዚ ማሕበር ፕሮፌሰር ካብ ዓዱ ተሰዲዱ ኩሉ ነገር ገዲፉ ኣብ መምህርና ዓለም ዝተረፈ ዕድሚኡ ከም ዘሕለፎ እዩ ዝንገር እንተኾነ ግን ኢሉሚናንቲ ዝብል ቃል እንሆ ክሳብ ሕጂ ይውረን ይዝረብን ኣብዚ እዋን እዚ መበቆላዊ ስርዓት ጌና ከም ዘሎ ዝሕብር ወላ እኳ መርትዖ እንተዘየለ ዝኾነ ዘመናዊ ትካል ምስቲ መበቆላዊ ጉጅለ ዝኾነ ርክብ ከም ዘለዎ ዝሕብር መርትዖ እውን የለን ኣብ 1797 ክሳብ 1798 ኢሉሚናንቲ ከም ዘይጠፍአ ኣብ ሶራ ፈረንሳ ከም ዝተሳተፈን ዝሕብሩ ተኸታተልቲ መጻሕፍቲ ተሓቲሞም ነይሮም እቶም ስራሓት ብዛዕባ ህላውነትን ነጥፈታትን እዚ ምስጢራዊ ማሕበር ርኡይ ሸቕሎት ህዝብን ኣበርኪቶም ነይሮም Seriously, the time is up. People are hip to this kind of stuff. No, we don't know. All the comics and show business don't know what this is. Right? About the Illuminati and Skull and Bones. Do you really think that we have secret societies that's like... There are all kinds of people, whether it's a secret society or not, that are making big decisions about the rest of us. ኣብዚ ሕጂ እዋን ብዙሓት ጉጅለታትን ውልቃውያን ሰባትን ምስቲ መበቆላዊ ማሕበር ኢሉሚናንቲ ዘለዎም ምትእስሳር ይውከሱ እዮም እዚኦም ግን ጭብጢ ዘይብሎም ኣባልነት ንምስሓብ ዝግበር ተንኮል ክኾኑ ዝኽእሉ እዮም ይኹን እምበር ክለሳ ሓሳብን ውዲት እቲ ጉጅለን ክሳብ ሕጂ ከም ዘሎ ክንግንዘብ ይከኣል እዩ ኣብዚ ሕጂ እዋን ንሓይልታት ዓለም ክምንዚዕ ይፍትን ኣሎ ከምኡ ይገብር ምህላው ዝሕብር ግን ወልሓደ መወከሲ የለን The whole point of what I do, the Monster Ball, the music, I want to create a space for my fans where they can feel free and they can celebrate. So I like to create this atmosphere for my fans where they feel like they have a freak in me to hang out with. So guys, نيرو معنا فيديوز مثل نيرو حدش يدحر كوينكم سبسكرايب ويترسعوا صار نيكس مدام رخب سلام